ዛንታና ዝጅምር ሓደ ጆን ሊትል ዝተባህለ ንእሽተይ ቆልዓ ካብ ምድቃሱ ክትስእ እንከሎ ብጣዕሚ ተሓጒሱን ተሃንጥዩን ናብ ጎየ ናብ ወለዱ እናኸደ እናረኣናዮ እዩ። ጆን ሎማዓንቲ ክንድዚ ተሓጒሱ ዝተስእሉ ምኽንያት ወለዱ ምስኡ ንኽጫወቱን ብሓባር ንኽዓብዩን ካብ መሐብሐቢ ዘኽታማት ሓደ ሓው ከምጽሉ ስለ ዝኾኑ እዩ። ጆን ዋላ ይተሓጎስን ይተሃንጠን ደኣ እምበር ናብቲ መዕቆቢ ዘኽታማት ምስኦም ክኸይድ ኣይኽእልን። ንዕኡ ናብ ትምህርቲ ቤቱ ናብ ተወስዶ ባስ ሰቒሎም ድማ ክልቲኦም ወለዱ ኤሌኖርና ፍሬድሪክ እቲ ንገዝኦም ሒዞሞ ክምለሱ ሓሲቦም ዘለዉ ቆልዓ ንምእላሽ ናብቲ መዕቆቢ ዘኽታማት ይኸዱ። ኣብቲ ቦታ ዝጸንሕዎም ኩሎም ቆልዑት ብጣዕሚ ሰሓብትን ደስ በሃልትን እዮም ነይሮም። እዞም ክልተ ወለዲ እውን ኣየናይ ቆልዓ ሒዞም ንገዝኦም ንምምላስ ንምውሳን ዝኸበዶም እዩ ዝመስል። ብተሓሳብ ተጨኒቖምን ተወጢሮምን ኮፍ ኢሎም እንከለዉ ሓደ ዘይሓሰብዎ ነገር ይገጥም። ኣንጭዋ። እወ፣ ሓደ ንእሽተይ ከም ሰብ ተኸዲኑ ክኸድን ክዛረብን ዝኽእል ደቂቕ ኣንጭዋ። ቆልዓ ንምምራጽ ማዕረ ክንደይ ተቸጊሮም ከም ዝነበሩ ስለ ዘስተውዓሉ እውን እቲ ንሶም ዝደልይዎ ዓይነት ቆልዓ ከመይ ገይሮም መሪጾም ክኸዱ ከም ዝኽእሉ ብዝተፈላለየ መንገዲ እናሓገዞም ይጸንሕ። ግን ኤሌኖርና ፍሬድሪክ ብተግባር እዚ ንእሽተይ ኣንጭዋ ብጣዕሚ ተደኒቖምን ተሳሒቦምን እዮም ነይሮም። ንሱ እውን ከምቶም ካልኦት ቆልዑት ዘኽታም ስለ ዝነበረ ንዕኡ ሒዞም ንገዝኦም ንምኻድ ይመርጹ። ኣብ መጠረሻ ስቱዋርት ኢሎም ሽም የውጽሉ እሞ እቲ ከም ወዶም ተንከባኺቦም ከዕብይዎ ዝወሰኑ ቆልዓ ንሱ ኮይኑ ሒዞሞ ንገዝኦም ይኸዱ። ገዝኦም ክምለሱ እንከለዉ ስቲዋርት ሓደሽቲ ስድርኡን ዓሌቱን ንምፍላጥ እናዞሩ ፎቶታት እናርኣዩ ምስ ኩሎም ቤተሰብ የፋልጥዎ። ግን ማንም እንከይተጸበዮ እቲ ስኖውቤል ዝበሃል ናይቲ ገዛ ድሙ ዘሊሉ ንስቱዋርት በልዖ። ንስኖውቤል ፈጺምኩም ከይትጸልእዎ፣ ምኽንያቱ ንሱ ድሙ እዩ፣ ስቱዋርት ከዓ ኣንጭዋ። ድሙን ኣንጭዋን ኣብ ፊልም እውን ከም ዘይፋተዩ ቶም እና ጀሪ ብደንቢ ገይሮም ኣምሂሮምና እዮም። ግን ዕድለኛ ኮይኑ ስቱዋርት ኣይተበልዐን። ኣብ ትኽክለኛ ሰዓት ድማ ወለዱ የድሕንዎ። ንስኖውቤል ስቱዋርት ወዶም ምዃኑ ነጊሮም ደጊሙ ንኸይነኽኦን ንኸይቐርቦን የፈራርሕዎ። ድሕሪ ደቓይቕ ካብ ትምህርቲ ቤት ተፈዲሱ ዝነበረ ጆርጅ ካብ መዕቆቢ ዘኽታማት ዝመጸ ሓው ንምርካብ ተሃንጥዩን ተሓጒሱን ንገዛ እናጎየ ይኣቲ። ኣብ መጠረሻ ግን ናብ ስቱዋርት ይጥምት እሞ እቲ ተሃንጥዩ ዝጽበዮ ነበረ ሓው ኣንጭዋ ምዃኑ ክርኢ እንከሎ ብጣዕሚ ይግረም፣ ንእሽተይ ድማ ይሓዝን። ሓው ኢሎም ዘምጽሉ ኣንጭዋ ክኸውን ፈጺሙ ስለ ዘይተጸበየ ድማ ንስቱዋርት ከም ሓው ክቕበሎ ከም ዘይደሊ ነጊሩ ተናዲዱ ካብቲ ገዛ ወጺኡ ናብ ክፍሉ ይኣቲ። እቲ ምሸት ንሱ ድራር ንምብላዕ ኣብ መኣዲ ክእከቡ እንከለዉ ፍሬድሪክ ስቱዋርትና ጆርጅ ከም ኣሕዋት ከዕልሉን ንኽቀራረቡን ኣርእስትታት የልዕለሎም። ስቱዋርት በቲ ዝለዓል ነበረ ዕላል ሕጉስ ኮይኑ ክዛረብ ዋላ ይሞክር ደኣ እምበር ግን ጆርጅ ምንም ኣይምልሰሉን ነይሩ። ኣብዛ ሓዳሽ ስድርኡ ኩሉ ሰብ ዋላ ጽቡቕ ይኹን ደኣ እምበር እቲ ሓደ ሓዉ ክንድኡ ይቕበሎ ስለ ዘይነበረ ድማ ቁሩብተይ ይሓዝን። ግን ድማ ከም ዝሓዘነን ብናይ ጆርጅ ተግባር ከም ዝተጎድአን ፈጺሙ ኣየፍልጥን። ድራር ድሕሪ ምብልዖም ፍሬድሪክ እና ኤሌኖር ንስቱዋርት ሓዳሽ ክፍሉ ኣርእዮም ናብ ምድቃሱ ኣሪሶሞ ይወጹ። ንሶም ክኸዱ እንከለዉ ግን ስኖውበል ቀስ እናበለ ናብ ውሽጢ ይኣቱ እሞ እዚ ስድራ ናቱ ምዃኑን ኣብቲ ገዛ ንነዊሕ ግዜ ከም ዘይጸንሕን ብተደጋጋሚ ኣፈራሪሕዎ ይኸይድ። ምሽክናይ ስኖውቤል እውን እቶም ስድራ ንኸየባርርዎ ጥራይ ዘይኮነስ ስኖውቦል ንኸይበልዖ እውን ምስጋእ ይጅምር። ኣብ ዝቕጽል ንግሆ ጆርጅና ስቱዋርት ብተመሳሳሊ ሰዓት ይትስኡ እሞ ንመዓልታዊ ተግባራቶም ብደንቢ ገይሮም ምድላው ይጅምሩ። ኣብቲ ሰዓት ንሱ ኤሌኖር ብታሕቲ ኮይና ንጆርጅ እቶም ዝረስሑ ተኸዲንዎም ዝሓደረ ክዳውንቲ ናብቲ ላውንደሪ ንኽሰደላ ትሓቶ። ጆርጅ ንእሽተይ ሓው ስቱዋርት ኣብ እግሩ ከም ዘሎ እንከይፈለጠ እውን እቲ ዝረስሐ ክዳውንቲ ኣውጺኡ ናብ መሬት ይድርብዮ። ስቱዋርት እውን ብቲ ክዳውንቲ ይጽቀጥ። ግን እዚ ጥራይ ኣይነበረን። እቲ ክዳውንቲ ናብ ላውንደሪ ይሰድድ ኣለኹ ኢሉ ስቱዋርት እውን ኣብ ውሽጢ ከም ዘሎ እንከይፈለጠ ብሓደ ኣኪቡ ናብቲ ታሕቲ ይድርብዮም። ኤሌኖር እውን ግን ምንም ኣይስተውዓለትን። ነቲ ዝተሰደደላ ክዳውንቲ ምስ ስቱዋርት ሓዊሳ ካብቲ ባስኬት ተውጽኦ እሞ ናብ ውሽጢ እቲ ላውንደሪ ተእትዮ። እቲ ላውንደሪ ወሊዓቶ ንሰከንዳት እናተሽከርከረ ድሕሪ ምጽንሑ ግን ካብ ውሽጢ ዝኾነ ድምጺ ትሰምዕ እሞ ክትግምጠል እንከላ ስቱዋርት ኣብ ውሽጢ ትሪኦ። ተደናጊጻ ብፍጥነት ተጥፍኣ። ዕድለኛ ኮይኑ ስቱዋርት ብህይወት ይወጽእ። ኣብዚ ላውንደሪ ምእታይ ንዕኡ ብገጀፍቲ ማዕበላት ዝተመልአ ባሕሪ ከም ምሽጋር እዩ ነይሩ። ስቱዋርት ብተጋጣሚ ዋላ ይሙት ደኣ እምበር ሰንኪ እቲ ምግልባጥ ርእሱ ዘይርዎ ቁሩብተይ ሓሚሙ ነይሩ። ኣብ ዓራት ክድቅስ ድማ ይግደድ። እቲ መዓልቲ ንሱ ደቂሱ ድሕሪ ምውዓሉ እውን ይሓዊ። ኣብ ዝቕጽል መዓልቲ እቶም ስድራ ብሓደ ናብ ሞል ይኸዱ። ምኽንያቱ ንስቱዋርት ዝኸውን ሓደሽቲ ክዳውንቲ ናይ ግድን ክገዝኡ ነይርዎም። ግን ጆርጅ ሕጂ እውን ንስቱዋርት ሓው ኢሉ ክቕበሎ ኮነ ምስኡ ናብቲ ውሽጢ ሞል ንኽኣቲ ፍቓደኛ ኣይነበረን። ግን ፍሬድሪክ ወዱ ንምንታይ እዚ ጸባይ እዚ ከም ዘርኢ ኣሎ ስለ ዝተረድኦ ተረጋጊዑ ናብ ጎኑ ይቐርብ እሞ ዝተፈላለዩ ምኽንያታት ነጊሩ ምስኦም ንውሽጢ ንኽኣቲ የእምኖ። ንስቱዋርት ሱፍ ዝመስል ደቀቕቲ ክዳውንቲ ይገዝእሉ። ምኽንያቱ እቶም ቤተሰብ ንስቱዋርት ንኽሪኡ እቲ ምሸት ንሱ ክመጹ እዮም። ክዳውንቶም ገዚኦም ንገዝኦም ይምለሱ እሞ እቲ ምሸት ከምቲ ዝጽበይዎ ነበሩ ኩሎም ቤተሰብ እቲ ስድራ ምስ ስቱዋርት ንምልላይ ዝተፈላለዩ ውህብቶታት ሒዞምሉ ናብቲ ገዛ ይመጹ። ግን ንሶም ናብኡ ክመጹ እንከለዉ ዝተጸበይዎ ናይ ሰብ ቆልዓ እዩ። እቲ ሒዞሞ ዝመጹ ብዝተፈላለየ ብዙሕ ውህብቶታት እውን ንሰብ እምበር ነንጭዋ ዝኸውን ኣይነበረን። መጀመርያ ንስቱዋርት ክርእይዎ እንከለዉ እውን ብጣዕሚ ይድንገጹን ይግረሙን። ድሓር ግን ቀስ እናበለ ይርድኦም እሞ እቲ ስቱዋርት ካብ ስድራ ዝጽበዮ ነበረ ፍቕሪ ይረክብ። እቲ ሒዞምሉ ዝመጹ ውህብቶታት ሓደ ብሓደ ዋላ የርእይዎ ደኣ እምበር ብጣዕሚ ዓበይቲ ስለ ዝነበረ ንስቱዋርት ምንም ኣይረብሖን። ክልቲኦም ኣሕዋት ብሓደ እናተጫወቱ ንኽርእይዎም እውን ንጆርጅ ካብ ላዕለዋይ ክፍሊ ይጽውዕዎ። ጆርጅ ግን ብቲ ኩነታት ፈጺሙ ሕጉስ ኣይነበረን። ወለዱ ካብ መዕቆቢ ህጻናት ኣንጭዋ ሒዞም ምምጽኦም ከይኣክልስ ኩሎም ስድርኡ እውን ንዕኡ ትኹረት ይህብዎ ብምንባሮም ኣመና ይቐንእ። ስቱዋርት ታራ ኣንጭዋ ስለ ዝኾነ ፈጺሙ ሓወይ ክኸውን ኣይኽእልን ኢሉ ድማ ካብቲ ክፍሊ ብፍጥነት ይወጽእ። ኩሉ ሰብ ድማ እዚ ብምስምዑ ብጣዕሚ ይሓዝን። ግን እዞም ቃላት ብምስምዑ ከም ስቱዋርት ዝተጎድአ ኣይነበረን። ሰንኪ እዚ ሓሳብ እዚ እቲ ምሸት ንሱ ስቱዋርት ድቃስ ይኣብዮ እሞ ናብ ፍሬድሪክና ኤሌኖር ብምኻድ ብዛዕባ ትኽክለኛ ስድርኡ ዝፈልጥዎ ነገር እንድሕር ሃልዩ ይሓቶም። እዞም ክልተ ሰባት እውን ስቱዋርት ሰንኪ ጆርጅ ዝብሎ ነበረ ነገራት ትኽክለኛ ቦትኡ ዘይረኸበ ኮይኑ ከም ዝስምዖ ኣሎ ተረዲእዎም ትኽክለኛ ወለዱ ንምእላሽ ክሕግዝዎ ይውስኑ። ኣብ ዝቕጽል መዓልቲ እውን ናብቲ መሕብሐቢ ዘኽታማት ይኸዱ እሞ ነታ መካየዲት ስራሕ ብዛዕባ ናይ ስቱዋርት ትኽክለኛ ወለዲ ትፈልጦ ነገር ተሃልይዋ ይሓትዋ። ንሳ ንግዜኡ ትፈልጦ ነገር ኣይነበራን፣ ግን ኣብቲ ሪከርዳት ብደንቢ ጌራ ድሕሪ ምፍታሽ ሓድሽ ወይ ድማ ወሳኒ ነገር ክትረክብ እንከላ ብቕልጡፍ ከም ተፍልጦም ነጊራ ንገዝኦም ትሰዶም። በቲ ወገን ስኖውበል ኣብ ገዛ ክተርፍ እንከሎ ምስቲ ስኖውበል ዝበሃል ናይ ገዝኦም ድሙ ሰላም ንምፍጣር ብዙሕ ጻዕርታት እናገበረ እዩ። ስኖውበል ግን ምንም ኣይገደሶን። ስቱዋርት ገና ካብ ክሽነ ከይወፀ እንከሎ ግን ናይ ቀረባ ዓርኩ ንስኖውበል ዝኾነ ሞንቲ ምግቢ ንምስራቕ ናብቲ ገዛ ይኣቲ። ሞንቲ ሓንቲ ደቂቓ ከይባኸነ ንስቱዋርት ይሪኦ እሞ እናጎየ ናብኡ ገጽ ይኸይድ። ስኖውበል ብጣዕሚ ይጨናነቕ፣ ምኽንያቱ ማንም ኣብቲ ከባቢኡ ዘለዎ ድሙ እቶም ወነንቲ ገዛ ወዶም ንክኸውን ኣንጭዋ ናብ ገዛ ከም ዘምፁ ክፈልጥ ኣይደለየን ነይሩ። ግን ሕዚ ኦሮማይ ሞንቲ ስለ ዝረአዮ ምንም ክገብር ኣይኽእልን። ስቱዋርት ርእሱ ካብቲ ባኮ ከውፅእ እንከሎ ሞንቲ ኣብኡ ጠጠው ኢሉ ይጸንሖ እሞ ስቕ ኢሉ ይጥምቶ። ሞንቲ ድማ ንምንታይ ንዓይ ክትርኢ እንከለኻ ዘይትሃድም ኢሉ ተገሪሙ ይሓቶ። ስቱዋርት ድማ ብኹርዓት ኣነ ኣባል ስድራ ቤት እዚ እየ፣ ንዓኻን ካልኦት ደመሙን ክፈርሕ ድማ ይግበአንን ኢሉ ይምልሰሉ እሞ ሞንቲ ብሰሓቕ ይመውት። ስኖቤል ናይቶም ገዛ ስለ ዝኾነ ስቱዋርት እውን ይውንኖ እዩ ማለት እዩ። ኣብቲ ከባቢ ዘለዉ ደማሙ ብዛዕባ እዚ ታሪክ እዚ ተሰሚዖም ንስኖቤል ብዘይ ዕረፍቲ እዮም ክሕፍርዎ። ተናዲዱን ሓሪቑን ድማ ስኖቤል ንስቱዋርት ኣብቲ ገዛ እናጓየዮ ይውዕል። እናሃደመ ድሕሪ ምጽናሕ ግን ኣብ ሓደ ክፍሊ ይኣቱ እሞ ጆርጅ እናሰርሖም ዝነበረ ንእሽተይ ናይ ከተማ ሞዴል ይረክብ። ጆርጅ ኣብኡ ስለ ዝጸንሐ ንስቱዋርት ብምርኣዩ ብጣዕሚ ይግረም። ስቱዋርት ድማ ምስ ዓብዪ ሓዉ ጽቡቕ ግዜ ንምሕላፍ ጥራይ ሓሲቡ ናብኡ ከም ዝመጸ የረድኦ። ስቱዋርት እዞም ጆርጅ ዝሰርሖም ሞዴላት ሓደ ብሓደ እናዘረ ክሪኦም እንከሎ ብጣዕሚ ይድነቕ እሞ ደስ ከም ዝብሉ ንጆርጅ ይነግሮ። ጆርጅ እውን እዚ ብምስምዑ ተሓጒሱ ንመጀመርያ ግዜ ፍሽኽ ይብል። ስቱዋርት በቲ ናይ ባቡር ሞዴል ምጭዋት ክጅምር እንከሎ ድማ ጆርጅ እዞም ስራሕቲ ፈጺሙ ምስ ሓዉ ክዘናግዐሎም ሓሲቡ ስለ ዘይፈልጥ ብጣዕሚ ደስ ይብሎ። ቀስ እናበለ ጆርጅ ንስቱዋርት ዝነበሮ ጽልኢ ይቕንስ እሞ ኣዳሊዋ ዝነበረ ንእሽተይ ናይ መኪና ሞዴል የርእዮ። ብሓደ ጽቡቕ ግዜ እናሕለፉ ይጸንሑ። ግን ስቱዋርት ዝተጀመረት ግን ድማ ዘይተወድአት ናይ ጀልባ ሞዴል ክርኢ እንከሎ ካበይ ከም ዝመጸትን ንምንታይ ከም ዝሰርሓን ይሓቶ። ጆርጅ ድማ ኣብ ዝመጹ ክልተ መዓልቲ ዝካየድ ናይ ጀልባ ውድድር ነይሩ፣ ግን ኣብ ቅድሚ ብዙሓት ሰባት እናተሰዓርኩ ክረአ ስለ ዘይደለኹ ኣቋሪጸዮ ኢሉ ንስቱዋርት ይነግሮ። ስቱዋርት እዚ ክሰምዕ እንከሎ ንጆርጅ ከተባብዖ ይጅምር። ንኽትኮርዕን ንኽትሕጎስን ክትስዕር የብልኻን። ተሳዒርካ እንከለኻ ቅንዕ ኢልካ ንገዛኻ ምምላስ ብዙሕ ድፍረትን ጅግንነትን ዝሓትት ነገር እዩ ኢሉ ሞራሉ የለዓዕለሉ። ጆርጅ ብዞም ቃላት ሓሳቡ ይቕይር እሞ እቲ ሞዴል ወዲኡ ናብቲ ውድድር ንምኻድ ይውስን። ስቱዋርት እውን እንድሕር ደኣ ዝደሊ ኮይኑ ክሕግዞ ከም ዝኽእል ይነግሮ እሞ ጆርጅ እውን ፍቓደኛ ኮይኑ ደስ ኢልዎ እቲ ሓገዝ ይቕበል። ግን እዚ ማለት ከም ሓወይ ክቕበለካ ማለት እዩ ኣይኮነን ኢሉ ንስቱዋርት ክነግሮ እንከሎ ግን ችግር የብሉን፣ ከም ሓውካ ተዘይኮነ ከም ዓርክኻ ርእየኒ ይብሎ። ጆርጅ እውን ኣብ ሰዓት እዚ ደልይዎ ዝነበረ ሓደ ነገር ዓርኪ ስለ ዝነበረ ፍቓደኛ ይኸውን። እቲ ምሸት ንሱ ኤሌኖር እና ፍሬድሪክ ንገዛ ክምለሱ እንከለዉ ብሓደ ኣብ ታሕተዋይ ክፍሊ እናተጫወቱን ጀልባ እናሰርሑን ክርእይዎም እንከለዉ ብጣዕሚ ደስ ይብሎም። ንሶም ንነዊሕ ግዜ ዝምነይዎ ነበሩ ነገር ስለ ዝነበረ እዚ ብምርኣዮም ብጣዕሚ እዮም ሕጉሳት ነይሮም። ስኖቤል ግን በቲ ወገን ይጥምቶም እሞ ብጣዕሚ ስለ ዝቐንአ ኣመና ይሓርቕ። ክብሩን ኩርዓቱን ንምሕላይ ድማ ናብ ሞንቲ ይኸይድ እሞ ብሓደ ናይቶም ኣብ ከባቢኦም ዘለዉ ብዙሓት ደማሙ ሓላፊ ዝኾነ ስሞክ ዝበሃል ጸሊም ድሙ ንምርካብ ይኸዱ። ለካ ደማሙ እውን ናይ ሰፈር ጋንግን መራሕን እኒሄዎም እዩ። ምሸት ጸባ ገዚእኹም ገዛ ክትምለሱ እንከለኹም ተጠንቀቑ። ስኖቤል ናብ ዝመጸሉ ምኽንያት ንስቱዋርት ንምጥፋእ ሓገዝ ንምሕታት እዩ። ወናኒኡ ኣንጭዋ ኮይኑ ንነዊሕ ግዜ ክጸንሕ ኣይደለየን። ስሞክ እውን ፍቓደኛ ይኸውን እሞ ካብቲ መዓልቲ እሱ ንደሓር ስቱዋርት ናይቶም ኣብቲ ከተማ ዘለዉ ደማሙ ዕላማ ይቕየር። ብዙሕ ግዜ እንከይሓለፈ እቲ ናይ ጀልባ ውድድር ዝካየደሉ መዓልቲ ይኣክል። ጆርጅ እና ስቱዋርት እውን እታ ሰሪሖም ዝወድእዋ ጀልባ ደስ ኢልዎም ናብ ምርኢት የቕርብዋ። ፍሬድሪክና ኤሌኖር እቶም ክልተ ዘይፋተዩ ነበሩ ደቆም ብሓደ እናተጫወቱ እናተሳተፉን ክርእይዎም ከለዉ ኣመና ደስ ይብሎም። ጆርጅና ስቱዋርት ነቲ ውድድር እናተዳለዩ እንከለዉ ግን ናብቲ ውድድር ዝዓበየት ጀልባ ሒዙ ዝመጽእ ዝነበረ ቆልዓ ንኽትሰዓር ጥራይ ኢኻ መጺኻ፣ ረኣያ እሞ ጃልባኻ፣ ናተይ ጃልባ ከዓ ረኣያ እናበለ ብተደጋጋሚ ይጸርፎ። ጆርጅ ብዞም ቃላት እዚኦም ብጣዕሚ ይደሃል፣ ግን ኣቦኡ ናብ ጥቕኡ ይመጽእ እሞ ትኹረት ካብቲ ውድድር ግበር፣ እንድሕር ደኣ ጽዒርካ ክትስዕር ኢኻ፣ ተዘይሰዓርካ እውን ችግር የብሉን ኢሉ ድማ የጽናንዖ። እቲ ውድድር ዝጅመረሉ ሰዓት ይኣክል። ፍሬድሪክና ጆርጅ እታ ጃልባ ሒዞም ናብቲ ዝጅምሩሉ ቦታ ይወስዳ። እታ ሪሞት ግን ኣብ ፍልይ ዝበለ ቦታ ስለ ዝነበረት ስቱዋርት ንኸምጻ ይልእኽዎ። ስቱዋርት እታ ሪሞት ልዕሊ ዓቕሙ ስለ ዝነበረት ተሸጊሩ እዩ ነይሩ። ሓንሳብ ክትወርቆ እንከላ እውን ንኸልዕላ እናተቐዳደመ ካሊእ ሰብ ቀዲሙ ይረግጻ። ጆርጅ ልቡ ይስበር፣ ተስፋ ቆሪጹ ድማ ሓደ ቦታ ኮፍ ይብል። ኣብ ተመሳሳሊ ሰዓት ስቱዋርት ኩሉ ነገር ዝበላሸሎ ብሰንኪ ኮይኑ ስለ ዝተሰምዖ ርእሱ ሒዙ ሓደ ቦታ ኮፍ ይብል። ድሕሪ ደቓይቕ ፍሬድሪክና ኤሌኖር ንወዶም ጆርጅ እቲ ውድድር ብዘይክኡ ክጅምር ስለ ዝኾነ ጥራይ ዝቕጽል ዓመት ክሳተፍ ይኽእል ምዃኑ እናነገሩ ንኸጽናዕንዕዎ ይሞክሩ። ኣብታ ሰዓት ንሳ ግን ማንም ዘይተጸበዮ ነገር ይፍጠር። ስቱዋርት ናብታ ጀልባ ባዕሉ ዘሊሉ ይኣቱ እሞ ነታ ጀልባ ባዕሉ እናዘወረ ናብቲ ውድድር ይሳተፍ። ኣብቲ ውድድር ዝነበረ ሰብ ኩሉ ተገሪሙ ይጥምቶ። ቅድሚ ሕጂ ጃልባ ሒዙ ዝወዳደረ ኣንጭዋ ርእዮሞ ኣይፈልጡን። ጆርጅ እዚ ከስተውዕል እንከሎ ኩሉ ሓዘኑ ናብ ታሕጓስ ይቕየር። እናጎየ ናብ ቅድሚት ወፂኡ ድማ ንእሽተይ ሓዉ ጃልባኦም እናሾፈረ ናብ ዝስዕረሉ ኣንፈት እናተጓዓዘ ይሪኦ። ስቱዋርት ኣብዛ ንእሽተይ ጀልብኡ ባሕረኛ እዩ ዝመስል። ነተን ካልኦት መርከባት እናቐደመን ንቕድሚት እንትሓልፍ ድማ እታ ዓባይ ጀልባ ሒዙ ናብቲ ውድድር መፂኡ ዝነበረ ወዲ ሃብታም ነተን ካልኦት ጀልባታት ሓደ ብሓደ እናገጨየ እናጥለቐን ይጸንሕ። ቀጻሊ ዕላምኡ ስቱዋርት እዩ ነይሩ። ጃልብኡ ናብ ናይ ስቱዋርት ክጋጫ እንከሎ እውን እቲ ብላዕሊ ዝነበረ ገመድ ይተኣሳሰር እሞ እናጎተተ ይወስዶ። ስቱዋርት ጀልብኡ እናተጎተተት ትጠልቕ ስለ ዝነበረት ብፍጥነት ናብቲ ላዕሊ ኦም ይድይብ እሞ እቲ ኣሲርዎ ዝነበረ ገመድ ይብጥሶ። እታ ገመድ ኣብ ትኽክለኛ ሰዓት ስለ ዝበጠሳ እውን እታ ክትጠልቕ ቀሪባ ዝነበረት ጃልብኡ ደጊማ ካብቲ ማይ ትወፅእ። ይኹን ደኣ እምበር እታ ዓባይ ጃልባ ሕጂ ካብ ቁፅፅር ወፃኢ ኮይና ስለ ዝነበረት ንስቱዋርት ንኽትገጮ ብፍጥነት እናመፀት ትጸንሕ። ስቱዋርት ቀልጢፉ ብምውሳን ናብ ሓደ ኣንፈት ይጠውያ እሞ ኣብ ትኽክለኛ ሰከንድ የምልጥ። ከምዚ ኢሉ ናብቲ ውድድር ዝውድአሉ ቦታ ቀዲሙ ስለ ዝበጽሐ እውን ተዓዋታይ ኮይኑ ይውድኦ። ቅድሚ ሕጂ ናይ ጃልባ ውድድር ኣንጭዋ ክስዕር ሪኦም ስለ ዘይፈልጡ ድማ እቶም ኣብኡ ዝነበሩ ሰባት ደስ እናበሎም የጣቕዕሉ። እቲ ውድድር ኣንጭዋ ስዒርዎ እናበሉ ክዛረቡ እንከለዉ ድማ ጆርጅ ኣብ መንጎ ይኣቱ እሞ እዚ ኣንጭዋ ጥራይ ኣይኮነን ሓወይ እዩ ብምባል ብኹርዓት ይቕበሎ። እቲ ምሸት ንሱ እቶም ስድራ ቤት ዋንጫኦም ተሸሊሞም ሒዞማ ንገዝኦም ይኸዱ እሞ እንቋዕ ደስ በለኩም ክብሎም ኩሉ ቤተሰብ ናብ ጥቕኦም ይመጽእ። ኣብቲ ሰዓት ኩሉ ሰብ ደስ ኢልዎን እናተዘናግዐን ዋላ ይጽናሕ ደኣ እምበር እቲ ሓጎስ ንነዊሕ ኣይጸንሕን። ምኽንያቱ ሃንደበት እቲ ማዕጾ ይኹሕኳሕ እሞ ፍሬድሪክና ኤሌኖር ክኸፍትዎ እንከለዉ ኣብ ኣፍ ደገ ክልተ ጻዕዳ ኣንጭዋ ጠጠው ኢሎም ኣለዉ። እዞም ክልተ ናጹ ሽሞም ሬጅና ኬሚል እንትኸውን ናይ ስቱዋርት ትኽክለኛ ወለዲ ምዃኖም ብምንጋር ድማ ዓርሶም ይፋለጡ። እዞም ስድራ ቤት ንዞም ዘይተጸበይዎም መጋየሽ ክርእዩ እንከለዉ ብጣዕሚ እዮም ደንጊጾም ነይሮም። ናብ ውሽጢ ንኽኣትዩ ዕድምዎም እሞ ስቱዋርት ንምንታይ ህፃን እንከሎ ኣብቲ መሕብሐቢ ዘኽታማት ገዲፎሞ ከም ዝኸዱ ይሓቶም። ሬጂ ድማ ንዓኻ ክንወልድ እንከለና ብጣዕሚ ደኻትም ኢና ነርና። ህይወትና ዝሐሸት ንምግባር እውን ንዓኻ ኣብቲ መሕብሐቢ ህፃናት ገዲፍናካ። ሕጂ ግን ህይወትና ተመሓይሹ ሃፋትም ስለ ዝኾንና መሊስና ንወስደካ ኢና መጺና ኢሎም ይረድእዎ። ፍሬድሪክና ኤሌኖር እዚ ዜና እዚ ክሰምዑ እንከለዉ ልቦም ተሰይሩ እዩ ነይሩ። ግን ስቱዋርት ምስቶም ትኽክለኛ ስድርኡ ዝበለጸ ሕጉስ ኮይኑ ክነብር ይኽእል ኢሎም ስለ ዝሓሰቡ ሒዞሞ ንክኸዱ ይፈቕዱሎም። ግን ጆርጅ እዚ ሓቂ እዚ ንምቕባል ኣመና ይኸቢድዎ ነይሩ። ኖኖ እናበለ ድማ እናጎየ ንገዝኡ ይኣቲ። ስቱዋርት ምስዞም ሓደሽቲ ክልተ ስድርኡ ንሓድሽ ገዝኡ ክኸይድ እናተዳለየ እንከሎ ግን ጆርጅ እታ ንሞዴል ኣዳልይዋ ዝነበረ መኪና ከም ውህብቶ ንስቱዋርት ሒዙሉ ይመጽእ። ስቱዋርት እንታይ ከም ዝፍጠርሎ ብደንቢ ከይተረድኦ ስድርኡ ሓዲጉ ንክኸይድ ይግደድ። ኣብ ናይ ፍሬድሪክና ኤሌኖር ስድራ ብጣዕሚ ሕጉስ ነይሩ፣ ግን ከዓ ሓዲግዎም ዘይምኻድ ካሊእ መማረፂ ኣይነበሮን። ሬጅና ኬሚል ድማ ሒዞሞ ንገዝኦም ይኸዱ። ጸባብን ዝተጨናነቐትን ስቱዋርት ትኽክለኛ ስድሩ ዋላ ይኹኑ ደኣ እምበር ንናይ ፍሬድሪክና ኤሌኖር ስድራ ብሕጂኦም እዩ ዝናፍቖም ኣሎ። ግን ንሶም እውን ካብኡ ብምንም መንገዲ ኣይሕሹን። ኤሌኖር ናቱ ክዳውንቲ እናረአየት ብመዓልታት እናበኸየት ኣሕሊፋቶ። ግን ማንም ሰብ ከይተጸበያ ናይቲ መሕብሐቢ ዘኽታማት ስራሕ መካየዲት ወይዘሮ ኪፐር ናብ ገዛኣ ትመጽእ። ለካ ትኽክለኛ ስድርኡ ንስቱዋርት ቅድሚ ዓመታት ኣብ ሓደጋ መቐርጠም ሞይቶም እዮም። ሬጅና ኬሚል ትኽክለኛ ስድርኡ ከም ዘይኮኑ ርግጸኛታት ስለ ዝኾኑ እውን ፈጢኖም ናብ ፖሊስ ጣብያ ይኸዱ እሞ ኣንጭዋ ወዶም ከም ዝተጠለፎም ብፍጥነት ሪፖርት ይገብሩ። እቲ ሓቂ ንሱ እዩ። ሬጅና ኬሚል ትኽክለኛ ስድርኡ ኣይኮኑን። ናይቶም ደማሙ መራሒ ዝኾነ ስሞኪ ኣገዲድዎም እዩ ስድርኡ ከም ዝኾኑ ዘምስሉ ነይሮም። ናይ ስሞኪ ዕላማ ሓንትን ሓንትን ጥራሕ እያ ነይራ። ንስኖበል ካብቲ ገዛ ተመሊሱ ከም ዘይመጽእ ጌርካ ምጥፋእን ስኖቤል ኣብቲ ከባቢ ካብ ዘለዉ ክቡራት ደማሙ ጌርካ ምቕጻልን። ግን ሕጂ ንስቱዋርት ፖላዊስ እውን ብኸቢዱ ይእልሽዎ ከም ዘለዉ ስለ ዝፈለጠ ስኖውበል ብጣዕሚ ይጭነቕ። ናብ ስሞኪ ብፍጥነት ይኸይድ እሞ ኩሉ ነገር ተናዚዙ ሓሳቡ ከም ዝቐየረ የረድኦ። ስሞኪ ግን እዚ ሓሳብ ፈጺሙ ኣይፈትዎን። ስቱዋርት ንዘለኣለም ክመውት ኣለዎ ኢሉ ብምውሳን ድማ እቶም ካልኦት ደማሙ በሊዖም ንኽቐትልዎ ንሬጅና ኬሚል ናብ ሓደ ቦታ ሒዞሞ ንኽመጹ ይእዝዞም። ግን ሬጅና ኬሚል ክንድቲ ዝኣክል ሕማቓት ሰባት ኣይኮኑን። ኩሉ ዝገብሩ እናፈራርሖም እዮም እምበር ጨካናት ኮይኖም ኣይኮነን። ናብ ገዛ ተመሊሶም እውን ንስቱዋርድ ኩሉ ነገር ይነግርዎ እሞ ንሱ እውን ኣብ ክንዲ ብኦም ምቁጣዕ በቲ ዝነገርዎ ዜና ብጣዕሚ ሕጉስ ይኸውን። ሕዚ ናብቲ ናይ ቀደም ዝፈትዮ ዝነበረ ስድርኡ ክምለስ ይኽእል እዩ ማለት እዩ። ግን ሕጂ ኣብታ ከተማ ዘለዉ ኩሎም ደማሙ ንኽበልዕዎ ተነጊርዎም ስለ ዘሎ ክምለስ ከም ዘይኽእል ሬጂ ይነግሮ። ግን ስቱዋርት ፈጺሙ ኣይሰምዐን። ናብታ ጆርጅ ሂብዎ ዝነበረ መጫወቲት መኪና ዘሊሉ ይኣቱ እሞ ስድርኡ ደጊሙ ንምርካብ ጉዕዞኡ ይጅምር። ኣብዚ ሰዓት እዚ ኣብቲ ከተማ ዝነበሩ ኩሎም ደማሙ ስቱዋርት በቲ መናፈሻ ኣቢሉ ከም ዝመጽእ ስለ ዝፈለጡ ንኸጥቅዕዎ ኣብኡ እናተጸበዩ ይጸንሑ። በቲ ወገን ናይ ፍሬድሪክ ስድራ ቤት ንስቱዋርት ንምእላሽ ኩሉ ዝተኻእሎም እናገበሩ እዮም። ኣብታ ከተማ ናይ ኣተኣልሹና ፖስተር ንምልጣፍ ፎቶ የድልዮም ነይሩ። ግን ዝነበረቶም ሓንቲ ናይ ስቱዋርት ፎቶ ኣብታ ናይ ስድራ ስለ ዝነበረት ነቒሎም ይወስድዋ። በቲ ወገን ስቱዋርት ከምቲ እቶም ደማሙ ዝጽበይዎ ነበሩ መኪንኡ ገይሩ ንገዝኡ ንምእላሽ ናብቲ መናፈሻ ይበጽሕ። ግን ኬሚልና ሬጂ በየናይ መንገዲ ሒዞሞ ከም ዝመጹ ከስታውስ ኣይከኣለን። ግን እቲ ትኽክለኛ መንገዲ በየ ምዃኑ ከይፈለጠ ስሞኪ ሙሉእ ናይ ደማሙ ጋንግስተራት ሒዙ ይመጽእ። ስቱዋርት እውን ድራር እዞም ደማሙ ክኸውን ተሓሲቡሉ ከም ዘለዎ ስለ ዝተረድኦ ቀልጢፉ ናብ መኪንኡ ይኣቱ እሞ ካብቶም ደማሙ ከምልጥ ይፍትን። ስቱዋርት ብፍጥነት መኪንኡ ሒዙ ናብ ቢንቶ ይኣቱ እሞ እተን ደማሙ ስዒበንኦ ክኣትያ ኣይደለያን። ደማሙ ከም ማይ ዝፈርሕዎን ዝጸልእዎን ነገር ስለ ዘይነበረ ስቱዋርት እቲ ውሕጅ ክቐትሎ እዩ ኢሎም ብዛዕባኡ ከይተጨነቑ ካብቲ ቢንቶ ሓዲጎሞ ይወጹ። ግን ስቱዋርት ገና ተስፋ ኣይቆረጸን። ኣብ ሓንቲ ሓጭን እናተንሳፈፈ እቲ ውሕጅ እናወሰዶ ይጸንሕ እሞ ኣብ ትኽክለኛ ሰከንድ ብምዝላል ብሓደ መውረዲ ማይ ብተኣምር ካብቲ ቢንቶ ይወጽእ። ኣብ መጠረሻ ስቱዋርት ደኺምዎን ቆሪርዎን ተኣሊኹን ዋላ እምበር ኣብ ገዝኡ ግን በጺሑ እዩ። ስቱዋርት ናብ ጉየ ናብ ውሽጢ ክኣቱ እንከሎ ግን ሓደ ሰብ ክረክብ ኣይከኣለን። ምኽንያቱ እቶም ስድራ ቤት ናቱ ኣተኣልሹና ፖስተር ንኽልጥፉ ወጺኦም እዮም ዘለዉ። ግን ሃንደበት ስቱዋርት ካብቲ ላዕለዋይ ደብሪ ይወርድ እሞ እቶም ስድራ ንስኻ ካብ ትኸይድ ንደሓር ብጣዕሚ እዮም ሕጉሳት ዘለዉ። ኣብ ገዛ ተቐሚጦም ኣይፈልጡን። ደገ ምስ በልዑን ምስ ሰተዩን ናብ ዝተፈላለየ ቦታ ምስ ከዱን እዮም ኢሉ ብሓሶት ይነግሮ። ክትምለስ ፈጺሞም ኣይደለዩን። ብምኻድካ ድማ ሕጉሳት እዮም ኢሉ እታ ንፖስተር ነቒሎም ዝወሰድዋ ፎቶኡ ዘለታ ናይቶም ስድራ ፎቶ የርእዮ። ስኖውበል ሕስይ ኣቢሉ እዚ ፎቶ ነቒሎም ደርብዮምዎ እኒአው ኮነ ኢሎም እዮም። ፈጺሞም ድማ ክዝክሩኻ ኣይደልዩን ኢሉ ንስቱዋርት ይነግሮ። ስቱዋርት ልቡ ተሰይሩ ንስኖውበል ኣመስጊንዎ ርእሱ ኣድኒኑ ይወጽእ። ስኖውበል እዚ ክርኢ እንከሎ እውን እዚ ኩሉ ሓሶት ሓስዩ ንስቱዋርት ብምንጋሩ ክናሳሕ ይጅምር። ብዙሕ እንከይጸንሑ እቶም ስድራ ንገዝኦም ይምለሱ። ጆርጅ ግን ክድቅስ ኣይደለየን። ንስቱዋርት ሓዉ ዝረኸበ ሰብ ክድውል እዩ ዝኾን ብዝብል ተስፋ እውን እታ ቴሌፎን ሓቒፉ ኣብ ሶፋ ኮፍ ኢሉ የምሺ። ፍሬድሪክና ኤሌኖር ወዶም ሞራሉ ከምዚ ኢሉ ተዳሂሉ ንሓዉ ንምርኣይ ተሃንጥዩ ክርእይዎ እንከለዉ እውን ብጣዕሚ ይሓዝኑ። ሃንደበት ግን ሞንቲ ብቲ መስኮት ይኣቱ እሞ ንስኖውቤል ስቱዋርት ናብቲ መናፈሻ እዩ ዝኸይድ ዘሎ፣ ከም ዘይሞተ ስለ ዝፈለጡ እውን ንኽበልዕዎ እዮም ዝጽበይዎ ኣለዉ ኢሉ ደጊሙ ይነግሮ። ስኖውቦል ንስቱዋርት ብጣዕሚ ይሓዝነሉ። ንሞንቲ ንኸይነኽኦን ንኸይበልዖን ክነግሮ እንከሎ እውን ምንም ኣይተገደሰን። ምስቶም ካልኦት ደማሙ ክእልሾ ድማ እናጎየ ይወጽእ። ስኖውቦል ስቱዋርት እናሞተ ስቕ ኢሉ ክርኢ ከም ዘይክእል ስለ ዝተረድኦ እውን ጋእ ሰጋእ ድሕሪ ምባል ስዒብዎ እናጎየ ይወጽእ። ኣብቲ መናፈሻ ክንበጽሕ እንከለና ናይ ስሞኪ ጋንግስተራት ደማሙ ንስቱዋርት ንምእላሽ ኣብ ዝተፈላለዩ ቡድን ይንቀሳቐሱ። ግን ቀዲምዎም ስኖውቦል ኣብ ልዕሊ ሓደ ኦም ኣብ ሰፈር ኣዕዋፍ ተሓቢኡ ይረኽቦ። ስቱዋርት ኣብዚ ሰዓት ጠቕሊሉ እዩ ተስፋ ቆሪጹ ነይሩ። ንዕኡ ትኸውን ኮነ ትቕበሎ ስድራ ዝረክብ ኮይኑ እውን ኣይተሰምዖን። ኣብታ ሰዓት ስኖውበል እናጎየ ይመጽእ እሞ ካብቲ ቦታ ብፍጥነት ንኽርሕቕ ብተደጋጋሚ ይልምኖ። ግን ሕጂ ኦሮማይ እቲ ግዜ ሓሊፉ እዩ። ሞንቲ ስለ ዝርእዮም ንኹሎም እቶም ደማሙ ናብቲ ቦታ ንኽመጹ ይጽውዖም። ስሞኪ ኣብ እግሪ እታ ኦም ጠጠው ኢሉ ንስኖውበል ተለበል ስቱዋርት ኣረክበና እናበለ ብተደጋጋሚ ይጭቕጭቖ። ስኖውበል ግን ፈቓደኛ ኣይነበረን። ኣብ ክንድኡ ንስቱዋርት ሒዝዎ ናብ ላዕሊ እታ ኦም ይድይብ። ስቱዋርት ስኖውበል ይሕግዞ ከም ዘሎ ተረዲእዎ ከመስግኖ እንከሎ፣ ኩሉ ዓንተቦ ዝበሎ ነገር ሓሰት ከም ዝኾነን እቶም ስድራ ብፍላይ ድማ ጆርጅ ልዕሊ መጠን ከም ዝናፍቕዎን ንኽእልሽዎ ወጺኦም ከም ዝነበሩን ይነግሮ። ስቱዋርት እዚ ሓቂ እዚ ፈጺሙ ስለ ዘይተጸበዮ ብጣዕሚ ተሓጒሱ ንስኖውበል ይሓቕፎ። ግን ሕጂ ፈጢኖም ካብቲ ቦታ ከምልጡ ኣለዎም፣ ምኽንያቱ እቶም ደማሙ እናቐረቡ እዮም ዝመጹ ኣለዉ። ስኖውበል ነንጭዋ ከድሕን ብምሙካሩ ኩሎም ተደማሙ ይስሕቕዎ እሞ ንስቱዋርት ሒዞም ንምብላዕ ናብቲ ኦም ኩሎም ይጎዩ። ግን ስቱዋርት ንኽልቲኦም ክቐትልዎም ከም ዝኾኑ ስለ ዝተረድኦ ንስኖውበል እውን ንምድሓን ኣብ ክሳዱ ዝነበረ ገመድ ፈቲሑ ናብ ካሊእ ጨንፈር እናተንሸራተተ ይኸይድ። ስቱዋርት ካብ ሓደ ጨንፈር ናብ ሓደ ጨንፈር እናዘለለ ድሕሪ ምጽናሕ ጨንፈር ዝበሃል ኣብ ዘይብሉ ቦታ ይበጽሕ። ኣብ ልዕሊ ዝውሕዝ ዝነበረ ሩባ እውን ብንእሽተይ ዕንጨይቲ ኣብታ ኦም ተንጠልጢሉ ይተርፍ። ስሞኪ እቶም ካልኦት ደማሙ ምእንቲ ኸርክብዎ እታ ዝተንጠልጠለላ ጨንፈር ናብ ሓደ ገጽ እናደፍኣ ይጸንሕ። ግን እቶም ደማሙ ንኽትስበር ቀሪባ ኣብ ዝነበረት ጨንፈር እዮም ደው ኢሎም ነይሮም። ስኖቦል ኮነ ኢሉ እቲ ረዚን ሰውነቱ ይውስኸላ እሞ ኣብ መጠረሻ ተሰይራ እቶም ደማሙ እውን ናብ መሬት ይጸድፉ። ከምቲ ዓንቶ ዝበልኩኹም ደማሙ ከም ማይ ዝጸልእዎ ነገር ኣይነበሮምን። እናንጸርጸሩን እናነገፉን ድማ እናጎዩ ይወጹ። ሕዚ ዝተረፈ ስሞኪ ጥራሕ እዩ። ንስቱዋርድ ንምርካብ ድማ ተናዲዱ ናብትኦም ይድይብ። ስኖቦል ንኽጉዳእ ቁሩብ ምስ ቀረዮ ግን ስቱዋርድ ኣብ መንጎ ኣትዩ ስሒብዋ ዝነበረ ዕንጨይቲ ይሰዳ እሞ ነጢራ ንስሞኪ ትወቕዖ። ንኹሎም ደማሙ ብሓደ ስዒሮም እውን እቶም ክልተ ኣዕርኽቲ ንገዝኦም ይምለሱ እሞ እቶም ስድራ ኣብ ሶፋ ደቂሶም ይጸንሕዎም። ፍሬድሪክና ኤሌኖር ስቱዋርት ክምለስ እዩ ወይ ክድውል እዩ ብዝብል ተስፋ ክሳብ ሕጂ ኮፍ ኢሎም ዋላ ይጽንሑ ደኣ እምበር ካብ ሕዚ ንደሓር ክጽበዩ ኣይኽእሉን። ግድን ጽባሕ ስራሕ ስለ ዝኸዱ ናብ ምድቃሶም ይኣትዩ። እሶም መሽኮት ጠጠው ኢሉ እንከሎ ግን እቲ ናብ ምድቃሱ ዝውሰድ ነበረ ጆርጅ ይሪኦ እሞ ተሓጒሶም እናጎዩ ከይዶም እቲ መሽኮት ይኸፍትሉ። ኣስጢሞም ክሓቕፍዎ እንከሎ እውን ስቱዋርት ኣዒንቱ ብንብዓት መሊኡ ብጣዕሚ ከም ዝናፍቖምን ፈጺሙ ካብኦም ከም ዘይፍለዮምን ደጋጊሙ ይነግሮም። ፍሬድሪክ ከመይ ኢልካ ኣብዚ በጺሕካ ኢሉ ክሓቶ እንከሎ እውን ልበይ ንገዛ ይመርሕኒ፣ ስኖቦል ድማ ሓጊዝኒ ኢሉ ይነግሮም። ድሕሪ ክንደይ መከራ ደጊሞም ምሉእ ስድራ ኮይኖም እናረኣናዮምን ፊልምና ይውዳእ። ብወገነይ ካብ 18 ሂበያ ክሓልፍ እየ። ግን እዛ ምውቕቲ ታሪኽ ልብኹም እንድሕር ደኣ ነኺኣኩም ኣብዚ ክትውዳእ ኣይትፍቀዱላ። ገዛና ኢልና ንጽውዖ ቦታ ዘይኮነስ ዝፈትዩናን ዝግደሱልናን ሰባት ዘለውሉ ቦታ ምዃኑ ክተስታውስዎ ትደልዩ ሰብ ሼር ግበሩሉ። ነዚ ቻናል ሳብስክራይብ ብምግባር ናይ ወትሩ ድጋፍኩም ኣይፈለየና። ደጊምና ብኻልኦት መዘናግዕቲ ፊልምታት ክሳብ ንራኸብ ሰናይ ጻንሒት።